ኣለና ናብ ናይ ምውሳእ ዓለም መዓስ ተዋሳኢ ኮይኑ ክብሮም ደሞዝ እኮ ሃንደበት ብሓንቲ ፊልም ምስ መጻኻሲ ኣበይ እዩ ነይሩ እቲ ሓይሊ? ኣበይ እዩ ጸኒሑ እዚ ብቕዓት? ገለ ኢልና እሞኒ ናይ ምውሳእ ኸ ክንታይ ኢኻ ከተዕልለና ሓቢቢ? ተንብብ። እዚኣስ ብእውነት ሓቅኻ ኢኻ። ናይ ምውሳእ ከምዚ እንታይ ይመስለካ ቅጭ ዓርከይ? ከምዚ ኣብ ዝተፈላለየ እዋን ከምዚ ሕጂ ምናልባት እዚ ጨሓም ክብሮም ክርእይዎ ከለውስ ነቲ ሜጣ ክብሮም ከይዝክርዎ ይኽእሉ እዮም። ግን ኣብ ዝተፈላለየ እዋን ነናቶም ዝኽሪ ዘለዎም ክስታያት ኣለዉ። ንኣብነት ከምዚ ኣብ ማሕበር ቲያትር ባቆስ፣ ኣደ፣ ናጽነት፣ ገለምታት ገለ ኣብ ዝነበርናሉ ወይ ኣብ ናይ ኣብያተ ትምህርቲ ኣብ ዝነበርናሉ እዋን ገለ እሶም ብኡ እዮም ዝዝክሩኒ። ሌትስ ሴይ ከምዚ ሓድጉ ሓደ እዋን ሳጓይ ኮይና ነይራ። ብክብርቲ ሓፍትና ኣንገሰት ተፈሪ ዝተደርሰት ስራሕ ማለት እዩ። ንእሽተይ ካራክተር ምሽ ክፍተን ኢለ ኣብቲ መድረኽ ምስ ደየብኩስ ተጨኒቑ ነው። እንታይ እየ ክብል? ወላ ሓንቲ ተዳለኾን መፅአ፣ ፈተና ከም ዘሎ ይፈለጥኩን። ተዋሳእቲ ክመርፁ እዮም ናቶም ስክሪፕት ንኽዕድሉስ። ሕጂ ኩሎም ሂቦም ንገለ፣ ኣብታ እዋን ግን እንታይ እያ መፅያ? ኣነ ናይ ብሓቂ ዝብሎ ስኢነስ ሸረር ኣቢለ ነታ ሴዳ ጠዊስ ጣዕ ኢለ ኮፍ ኢለ ተጨኒቐ ናይ ብሓቂ ብውሽጠይ። እቲ ብውሽጠይ ዝገበርክዎ ቀልጢፉ ንዖም ጸጋ ኮይኑ ማለት እዩ። ስለዚ ከምኡ ኢልና ኣብ ሳዋ ከዓ ከምዚ መንዳ ኣምፂኡ ገለ ትብል ከምዚ ሙዚቃዊት ድራማ ገለ ባዕለይ ደሪሰ ዝተዋሳእኳ ገለ ገይረ ነይረ። ካልእ ኣብቲ ምስታ ጉጅለ ባህሊ ማዓስከር ሳዋ እውን ስለ ዝነበርኩ ብዙሓት ካብቶም ተምሃሮ በታ መንዳ ኣምፂኡ ትብል ክስታይ ክዝክሩኒ ይኽእሉ እዮም። ካልኦት ከዓ በቲ እንታይ ይበሃል ቅድሚኡ ግን ምናልባት ታሽዓይ ክፍሊ ወይ ገለ እየ ነይረ መስለኒ ብፋኑስ ሃይለ ዝተደርሰት ምስ በዓል ጀላኒ፣ ጃዕፈር ዓሊ፣ ወዲ ኣንዋር፣ ስዕድ ኣንዋር ገምታት ገለ እንታይ ትብል ንሰርሕ ነርና ሓንቲ ፊልም ናይ ፋኑስ ሃይለ፣ ፍርዲ ናይታ መዓልቲ ትብል። ሽዑ ኣብኣ እዞም ክጠቕሰልካ ዝጸናሕኩ ዕብይ ዝበልና ካራክተርስ ወይ ፍርይ ዝበልና ገለ ነርና ገለ። ሽዑ ባይዘወይ ጀብጀብ ኮይነ እየ ወዲአዮ ናይ ሃይ ስኩል ክስታየ፣ ናይ ሃይ ስኩል ዕድመ ነታ ፊልም ንምስራሕ ብዝተበገሰ ፕላን ገለ ማለት እዩ። ወረቐት ትፈልጥ ኢኻ፣ ትረፍ ጀብጀብ ኮይንካሲ ንቁሩብ ነዊሑ ከመይ ከም ትሽገር። ሽዑ በቲ ባህላዊ ጉዳያት ህግደፍ ዝኾነ ወረቐት ተጻሒፉለይ ገለምታት ከምኡ። ሕጂ ሸውሃት ወይ ሸውዓተ ትብል፣ I don't know፣ 40 ደቂቕ ገለ ትኸውን እያ መስለኒ እንተዘይተጋገ። ንመጀመርታ ግዜስ ከምዚ ነቶም ኮራስ ዝነበሩስ መንቀሳቐሲ ኢሉ ምስ ሰርሓስ ብጣዕሚ ግን ኬፍ ኣለዎ ርእሱ ፋኑስ ሃይለ። ጽብቕቲ ስራሕ ነይራስ። ሕጂ እስኪ ከነርእዮም ገለ ኢልና በዓል ኣነ በዓል ጃዕፈር ዓሊ ገለምታት ናብ መድረኽ ንድይብኖ። ከምዚ ጌርኩም እንተትዋስእዋ ገለ ክንብሎም ኢልና። ንመጀመርታ ግዜ ብድርሰተይ ዘስሕቑኒ ተዋሳእቲ ረኺበ ኢሉስ ሓዝዋ ገለ ኢሉና። ሽዑ ንቴሌቭዥን መፂኦም ገለ ክሳይ ገይሮማ። ብድሕሪኡ ናይ ዮሃንስ ኣብርሃም ስራሓት፣ ኢንጂነር ዮሃንስ ኣብርሃም ማለት እዩ። ምስኡ እውን ክልተ ሰለስተ ዝኸውን ስራሓት ኣብ ቴሌቭዥን ገለ ናይ ሰላም ሙሉጌታ ቀመም ዓለም ኣብቲ መኣዲ ስነ ጥበብ ከምዚ ብጣዕሚ ዝፈትዋ ዘፍቅራ ድርሰት ማለት እዩ። ከምዚ ያ ከምዚ ለማኒ ፍቕሪ ኣብ ኢምፐርያል እታ ብፍሉይ ናታ ካልእ ከይርስዖ ከይጠቐስኩ እምበር ብፍሉይ ናታ ስኒ ኣብ ኢምፐርያል ኣብቲ ነፃ መድረኽ እዩ ነይሩ፣ ስቴጅ ዘይብሉ ማለት እዩ። ሽዑ እቶም ሚኒስተራቶም ገለ ኣብቲ ቅድሚት ኣለዉ ከምዚ ኢሎም ተቢሎም። ሕጂ እታ ካራክተር እንዳኸደት እንዳኸደት ከምዚ ናይ መድረኽ ስራሕ እያ ነይራ ሽዑ ብቴሌቭዥን ክሳይ ኮይኑ ገለ እንዳኸደት ስኒ ብኣነ ከዓ ናይ ብሓቂ እየ በቃ ብንብዓት ክሳይ ዝኸውን። ሽዑ ማዘርታ ኢላትኒ መስለካ፣ ክብሮም ወደይስ ኣብ ውሽጥኻ ዝኾነ ፀገም ኣለካ እምበር በዚ ብድራማ ክንድዚ ትነብዕ ገለ ኢላትኒ። ብድሕሪኡ ናይ ኣርያም ወልደኣብ ክልተ ሰለስተ፣ ያ እንተወሓደ ክሳብ ሰለስተ ኣርባዕተ ዝኾና ማለት እዩ። ገለ ሰሪሐ፣ ኣብታ ፊልም ናታ እውን ሰሪሐ ነይረ ገለ። ሕጂ ከምዚ እንዳበልካ ገለ እዩ ከምዚ። ብዙሕ ዘይጠቐስክዎ ኣሎ። ብሓፈሻ ግን ኣብ ኩሉ ናይ መድረኽ ስራሓት ዝነበረ ድሕሪ 2099 ዳርጋ ነይረ ኣብ ኩሉ፣ ኣብ ኩሉ ዘይኮነስ ኣብቲ ንሕና ዝነበርናዮ ከባቢታት ነይረ ማለት እዩ። እቲ ናይ በዓል ኦድየን፣ ዮም ኣዝመራ፣ ደሓር እውን ኣብዚ ድሕሪ ምምራቐይ ገለ እውን ከምዚ ናይ ናብራ ረሃፅ ክትከፍል ስለ ዘለካ ምስቶም ጉጅለ ባህሊ ዞባ ማእከል ገለ ምስቶም ያታዊ ጉጅለ ገለ ማለት እዩ፣ እቲ ኤክስፖርት ገለ ከምኡታት። በቃ ከምዚ እንዳበለ እዩ መፂኡ እቲ፣ ርግፀኛ ኣይኮንኩን ተዋሳኣይ ኣይኮነን፣ ግን ከምኡ እንዳበለ እዩ መፂኡ እቲ ናይ ተዋስኦ ህይወት ናይ ክብሮም። ያ፣ ፅቡቅ ገሊፅካለይ ሓይቢ። እቲ ድሕረ ባይታ ኣመፃፅኣ ናይ ዝኾነ ሰብ ከምኡ ዓይነት ድሕረ ባይታ እዩ ዘለዎ። ኮይኑ ተሪፉ ግን ኣብዚ ኤሮፓ ዝተራእየት እዛ ቅራና ትብል ፊልሚ ኣብኣ ኢኻ ብብዝሒ ኣብዚ ደገ ዘሎ ሰብ፣ ምክንያቱ እቲ ኣክሰስ ስለ ዘሎ ዩቲዩብ ኣድቨርታይዝ ገለ ምሽ ሓቀ ዋላ ነታ ፊልም ኣይረኣያ እቲ ሰብሲ ነቲ ኣድቨርታይዝ ርእዩ ገለ መልታት ንክብሮም ደሞዝ ክፈልጦ ይኽእል ከም ምውሳእ። ኣነ ንገዛእ ርእሰይ ኣብዛ ፊልም እዚኣ ብብቕዓት ክትዋሳእን ዝገርም ኣወሳስኣ ኣነ ርእየልካ ማለት እዩ ሓቢቢ። ብጣዕሚ እየ ኣድኒቐካ ኣብታ ቀራና ፊልም። ከመይ ኢልካ ኢኻ? ኣበይ፣ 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 ኣበይ ኣለኺ ሳምሪ? ኮፈል ዘረባ የወድኣኒ። እንታይ ክትብል ደሊኻ? ሰሚዕኪ ኣለኺ? ሕጂ ኣይኮነን ቃላተይ ክደጋግምዮ ዝግባኣኪ። ነዚ ክብሊ ኣነ ስርሐይ ገዲፈ ካብ ካናዳ ዝመጻኹ? ዋላ ካብ ሰማይ ዘይትመጺ፣ እንታይ እዩ ካናዳ ንዓይ? ናይ ቀራና ኣቲኻ ከመይ ኢልካ ኢኻ ተሓዊስካ፣ ከመይ ኢልካ ኢኻ ሰሪሕካ ሓቢቢ? ዕለኒ እስከ። ኣብ ፊልም ቀራና ማለት እዩ። ኣብ ፊልም ያ፣ ባይዘወይ ክብሪ ሃቦም ክብሪ ኩኖም ነቶም ኩሎም ሰራሕትን መሳርሕትን ኣብኡ ዝነበሩ ብጣዕሚ እየ ዘድንቖም ዘኽብሮም ገለ ይናፍቖም ከዓ ብልቢ። ኣብ ቀራና ክመፅእ ከለኹ ቁሩብ ድንጉይ ኢለ እየ መፅየ። ምክንያቱ ክቡር ኣያይ ዘፍቅሮ ሓወይ ይሒዝዋ ነይሩ ነታ ካራክተር ናተይ። ኣይጠዓሞን መስለኒ ወዲ ጀገር። ሓላ ኣብ ጀገር ወዲ ጀገር ይሒዝዋ ነይሩ እታ ኣነ ዝተፃወትኳ ካራክተር ማለት እዩ። I don't know፣ ሕጂ ኣነ ጀገር ምንባሩ ገለ ኣይፈልጥን። ከምዚ ክስታይ ኣሎ ሞ ከምዚ ደሓን ኣፅኒዑ ክመፅእ ዝኽእል ገለ ምስ ተባሃለስ መፅኤ ደስ ኢሉኒ። በቃ ከምዚ ኣክሰስ ናብቲ ዝደልዮ ዓለም ምርካበይ ከዓ በቃ ከምዚ ብጣዕሚ ተሓጒሰ ማለት እዩ። ሶ ካብ ጀርመን ናብ ዮተበሪ ፍላይ ገይረ ኣብኡ ፅቡቅ ግዜ ኣሕሊፈ፣ ፅቡቅ ማለት ደስ ዝብል እዋን። ኢንፋክት ከምዚ እቲ ስራሕ ናይ ባዕሉ ቻለንጅ ስለ ዘለዎ፣ ብዙሕ መከራ ስለ ዘለዎ፣ ብዙሕ ጉዳይ ስለ ዘሎ ገለ ግን ዝዝክሮ ኬፍ ዘለዎ ጥዑም እዋን ገለ በቃ ኣይርስዖምን እየ። እቶም ኣብኡ ዝነበሩ ሰባት፣ እቶም ኣብኡ ዝተሳተፉ ካብቲ ዝተሓተ ክሳብ እቲ ዝለዓለ ማለት እዩ። ስለዚ ክብሪ ይኹኖም። ያ፣ ኣብቲ ናይ ምውሳእ ፅቡቅ ኣዋሳስኣ ሽዑ እየ ርእየካ። ሕጂ እውን ይፅበየካ ኣለኹ። ንምንታይ ኣብዚኣ ኣፅቢበያ? ሓደ ዓይነት ሕቶታት ንኹለን ጠሚርካ ሓተካ ስለ ዘለለየ። ብድሕሪ እዚ እውን ሃንደበት ብድርሰት ዓለም እውን መፂኻና ንመን ትብል ፊልሚ። ሕማቕ ኣጋጣሚ ኣይብሎን እየ። ፅቡቕ እዩ፣ ኩሉ መፀበቒ እዩ። ኣነ ከምኡ እዩ ዝርደአኒ። ግን ክንሪኣ እንዳተፀበና ከለና እዚ ናይ ኮሮና ቫይረስ ገለ መፅዩ ጠጠው ኢሉ ማለት እዩ። ግን ኣብ መፈፀምታ በፂሕካ ንነዊሕ ዓመት ማንሲ ብውሑድ ናይ 2 ዓመት ጉዕዞ ናይዛ ፊልሚ መፂኻ ኣለኻ እሞ እስከ እሳ ኸ ከመይ እያ እታ ኣሰራርሓኣ? እንታይ ናትካ ሮል ነይሩ? ብኸመይ እያ ተሰሪሓ? ክንደይ ዋጋ ተኸፊልዋ? እዚታት እስከ ዕልለና ሓቢቢ። ሰብ እከይ ግብሪ ክፍኣቶም ከሳልጡ ባህግን እዚኣስ ብእውነት ሓቅኻ ኢኻ። ንመን፣ ንመን፣ ንመን? ያ፣ ከምዚ ትፈልጦስ ከምዚ ዕዳን ዕንዲዳን ገለ ኮይንካ እንዲኻ ክስታይ ትኾኖ መቸም። ሓደ ቆልዓ ነይሩ፣ ሓደ ዝፈትዎ መዳቕስተይ። ደስ እዩ ዝብለኒ። ዘንበብክዎ መፅሓፍ ኣያኒ ወዲእካያ ዲኻ ክንብባ ገለ እዩ ዝብለኒ። ብጣዕሚ እየ ዝፈትዎ። ኩሎም እቶም መዳቕሰይ ብፍሉይ እንደ ግን እንታይ ይብል ነይሩ? ያነስ ክሓልፈለይ ክኹተሽ ገለ ብለካ። ሕጂ እሳ እውን እዚኣ እዛ ስክሪፕት ገለ ከምዚ ምሽ ባዕሉ ኣሎ በቃ ከምዚ ካብ ውሉድካስ ገሊኦም ኣለዉ ክሳይ ዝኾኑ። ቅድሚኣ ዝተሰርሑ መዓት ስክሪፕትታት ገለ ከለዉ ገለስ መዓት ከለዉ መዓት ዋላ ገለ ኢለ እንተዘየጋነንኩ ሰለስተ ኣርባዕተ ግን ነይሮም። ብልክዕ ምስ ብዙሓት ሓሳባት ዝተለዋወጥናሎም ገለገለ ማለት እዩ። ሽዑ ሃንደበት ቀራና ሰሪሕና ክንምለስ ከለና ሳሚ ዮተበሪ እንዳ ሓበሻ ማለት እዩ። ክብሪ ይኹኖ ኣብ ኒው ይርን ቫለንታይንስ ደይን ዝኾነ ፕሮግራም ኣብኡ ከነዳሉ ተቢልና ነይርና። ሽዑ ኣነ እቲ ናይ ኣብኡ ዝቐርብ ናይ ስክሪፕት ናይ ምድላው ሓላፍነት ኣነ ወሲደዮ ማለት እዩ። ሕጂ ናይ መድረኽ ስራሕ ኢለ ሓንቲ ንእሽተይ ስኬች ገይረ ኣብታ ናይ እንዳ ሳሚ እንዳ ሓበሻ ብዮተበሪ ዘላ ኣብኣስ ንኒው ይርን ቫለንታይን። ቫለንታይንስ ደይን ከነርእየሉ ንኽእል ፕሮግራም ንምድላው ማለት እዩ። ሕጂ ኣነ ተዳለየ በቲ ፅሑፋዊ ክፋሉ። ድሓር ነገራት ምስ ረኣኽዎም ክትሓስቦም እምበር ክትገብሮም ኣዝዮም ከበድቲ ኮይኖም ፀኒሖም። ስለዚ ዓወት ሲም ከዓ ኣታ ዘይትጥቀመሉ ዝርእስኻ ኬፍ ኣሎ ገለ ግበር እስኪ ገለ ብለኒ ነይሩስ። ሕጂ ንዓ ኣብ ዘላቶ ናብ ናይ ፊልም ስክሪፕት ቀይር ማለት እዩ። ንዓወት ሲም ዝሰደሉ ዓወት ሲም ብጣዕሚ ክስታይ ይገብረኒ። ስፖንሰራት ክረክብ ከም ዝኽእል ገለ ምሻ ኣሎ ብሓፂሩ ብጣዕሚ ኣተባቢዑኒ ገለ። ክሳብ መወዳእታ ደቂቕ ዝነበረ ወቕቲ ኣዝዩ ከም ካልእ እዩ። ግን በቃ ኬፍ ዘለዎ ከምዚ ነፍሲ ወከፍ ስቴፕ ስኒ ፅቡቕ ዝገበረ ክዝከር ኣለዎ። ኣዝዮም ፅቡቕ ዝገብሩ መዓት ሰባት ነይሮም ኣብ ጎኒ። ኩሎም እቶም ተዋሳእቲ ብምልኦም በቃ ከምዚ መወዳእታ ዘይብሉ ማለት እዩ። ኣብኡ ዝነበሩ ሰባት ብምልኦም ክብሪ ይኹኖም ናብ ክውንነት ቀይሮማ። እቲ 100 ቅርሺ ነዲኡ ዝሰደላ ዘይብሉ ክብሮምሲ ክንዲ ምንታይ ወፃኢ ዘለዎ ፊልምስ። ባዕልኻ ዲኻ ፕሮዲስ ጌርካያ ሽዑ? ክብሪ ይኹና ስነ ጥበባዊት ኮኸብ ተስፋልደት። ዝበዝሕ ክስታይ ንሳ እያ። ካብ ሓሳብ ጀሚርካ ብሞነታሪ ካብ ክስቶ እንዳተለቅሐት ንክስቶ እንዳምፀት ገለ ዝበዝሕ እንታይ ይበሃል ናታ እዩ ክብለካ በቃ መወዳእታ ዘይብሉ ክብሪ ጥበብ ትገዘም። ከምዚ ኢልና ካብቲ ልቃሓነ ካብቲ ትልቃሕ ንሳ መወዳእትኡስ ክልቴና ተለቃቂሕና ገለ ኢና ወዲእናዮ ማለት እዩ። ያ ንምንታይ ኢኹም ተለቂሕኩም ማለት እዩ? እቲ ገንዘብ ሲ ንምንታይ ዝኽፈሎ ነይሩ ማሻሎ? ምክንያቱስ ኣብ ዴል እዩ ፊልም ዝስራሕ ዘሎ። ሕጂ ሲ ግን እቲ ሰብ ሲ ኣይርድኦን እዩ እሞ እንድሕር ዘየለ ኮይኑ ዘይትእትዉ ኮንኩም ሲ ንመን ኢኹም ትኸፍልዎ እዩ ዝብለካ። ንመን ኢኹም ከፊልኩም ንሱ? ሰብ ክድቅስ ከሎ ክሓልም ይኽእል እዩ። ያ። ብቐትሩ ሓሊምካ እቲ ትኸዶ ታርጌት ስቕ ኢሉ ከምዚ ምሻሎ ገለ ሰባት ሲ ብህሩሩ ገለ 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 እዮም ምሽ ኣብ ለይቶም ቀትርኻ ዘባህርረካ እንተኮይኑ ቀትርኻ ብፀሓዮ ክትኮኖ ኣለካ ዝብለካ ናይ ውሽጥኻ ሓቂ እንተልዩ ግን ክትገብሮ ኣለካ። ያ። ኖርማል እኮ ከምዚ ዝኾነ ሰዓታት ሰሪሕካ ገለ ንኸብዲ ክትነብር ትኽእል ኢኻ። ዘይንገብሮ እውን ኣይኮናን። ኣነ በቃ ምስ ስኮባ ሓያል እየ ተፋሓፊሐ፣ ፋሕፋሕ እውን ኣለኹ፣ ክፋሓፋሕ ከዓ ግና ማለት እዩ። ግን ብቐትሩ ዘባህርረካ ዛንታን ሕልምን ሓቅን ሒዝካ እናሃለኻ ገለ ሕጂ እንታይ እዩ ዝብል ዘሎ ክብል ይኽእል እዩ ሰብ። ናይ ብሓቂ ከምኡ ድዩ ገይሩ ገለ እሱ ደይኮነ ግን ክገብሮ ኣለኒ ኢልካ ትሓስቦ ነገራት ንምግባር እዩ እቲ ዕላማ። ንኸምኡ ኢኻ ትብገስ፣ ከምኡ ኢኻ ትጎይ። እቲ ክገብሮ ኣለኒ ትብሎ ነገር ድማኒ ልክዕ ከምዚ ሰዓት ናይ ህይወትካ ቂም ክትብል ከላ፣ ከምዚ ቂም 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 ክትብል ከላስ ምሳኻ እዩ ዝንቁ፣ ምሳኻ እዩ ዝዛረብ። ስለዚ ንዕኡ ኢና ተለቂሕና፣ ኣፍና ደፊና፣ ኣፍ ስድራና ደፊና፣ ገለምታት ገለ ገለ ገለ። ንዑ ተረዲእኒ። ሕጂ ንኣብነት ኣነ እውን ከማኻ ስለ ዝኾንኩ ስራሕ ስለ ዘለኹ ንመን ኢኹም ትኸፍሉ? ኣይተኸፍለልናን ኢኹም ከኣቱ ተዋሳኢ ኣይተኸፍለን፣ ገለ ኣይተኸፍለን፣ ገለ ኣይተኸፍለን። እቲ ሰልዲ ንምንታይ ኢኹም ተኸፍሉ? ንትራንስፖርት ንኸፍሎ፣ ንንእሸይ ንመግብና ንኸፍሎ። እሞ እዚ ደኣ እሞ መዓስ ብዙሕ ኮይኑ ከኣብሉኻ እዮም ማለት እዩ። ሕጂ እስኻ ስለ ዝሰራሕካ ኣነ ከዘንትዎ ይደልን እየ፣ ምክንያቱ ኣነ ጋዜጠኛ ዘለኹ ብዛ እስኻ ከተዘንትዎ ስለ ዝደለኹ እየ። ንምንታይ ይጠፍእ? ክንደይ ዋጋ ትኸፍሉሉ ነቲ ፊልም ክሰርሕዎ? ሲምፕሊ ከምዚ ሓደ ሓቂ ኣሎ። ደላይ ደልዩ ኣይስእንን እዩ። ንግዚኡ ክሽገር ይኽእል እዩ። ንኣብነት ፊልምኻ ክትረአ ከላ 7 ሰዓትን ገለን ተጓዒዘ መፅየ ንፍራንክፈርት ርእያ። ትኽክል እያ። ምክንያቱ ኣብ ውሽጠይ ሓቂ እቲ ድልያ እቲ እለሻ ስለ ዘሎ እምበር ኖርማሊ ከምቲ ኩሉ ሰብ ዝብሎ ያ ደሓን ደይ ክትመፅእ እያ ሓደ መዓልቲ ብዩቲብ ወይ ገለ ኢለ ስቕ ክብል ይኽእል ነይረ። ሕጂ ንመን ኢኹም ከፊልኩሞ? ሲምፕሊ ካብዚኣ ክብገስ ይኽእል እዩ እቲ ሰብ። እቲ ደላይ ንፍራንክፈርት ከይደ ንኽሪኣ ክንድኡ ሰዓት እንተ ደኣ ወሲደ ወፃኢታት ሲምፕሊ ክግምቶ ይኽእል እዩ። ኣብ ባር ኣቲኻ እንታይ ተጥፍእ፣ ኣብ እንዳ ሻሂ ኣቲኻ፣ ኣብ ሱፐርማርኬት ኣቲኻ እንታይ ተጥፍእ እንተ ደኣ ይፈልጦ ኣሎ ሓደ ሰብ ንውልቀ ሰብ። ብዙሓት ሰባት ካብ ሙሉእ ኤውሮጳ ተኣኪብካ ክትሰርሕ ናይ ትራንስፖርት፣ ናይ መደቀሲ፣ ናይ ገለ ናይ ገለ ባይዘወይ ክብሪ ይኹን ኤርትራዊ ስነ ጥበበኛ፣ ኤርትራዊ ኣብቲ ፃዕሪ ዘሎ ሰብ ስኒ ክብሪ ይኹን። ምክንያቱ ኣብ ከምዚ ሆቴል ዘየቐመጥካና፣ ኣብ ከምዚ ስቡሕ ዓራት ኮፍ ዘየበልካና፣ ኣብ ከምዚ ሶፋ፣ ኣብ ከምዚ ገለ ኣይብለካን እዩ። በቃ እቲ ህይወቱ፣ እቲ ህይወትካ ሓደ ስለ ዝኾነ፣ ስለ ትነብሮ ኩላትካ ኣዝዩ ቀሊል ህይወት ገለ እዩ። ግን ንኣብነት ከምዚ ሓደ ሰብሲ 1000 እንተለዎ 100 ክድርቢ ቀላል ክትከውን ትኽእል እያ። ሓደ ሰብ 100 እንተላቶ 10 ክድርቢ ድማ ብተዛማዲ። ሓደ ሰብ ሓንቲ ቅርሺ ጥራይ ዘላቶ እሞ ነታ ሓንቲ ቅርሺ ድማ ክወፍያ እንተኮይኑ ወይ ክኸፍላ እንተኮይኑ he's empty ሌር በቃ ጥርሑ እዩ ዝተርፍ ዘሎ። ስለዚ ካብ ዘይብልና ኢና፣ ካብ ዘይብልና ንክንሰርሖ ስለ ዝወፈርና እዩ እቲ ዝተኸፍለ እምበር ዝተኸፍለ ተዋሳኢ የለ፣ ብደረጅኡ ዝተኸፍለ ተዋሳኢ የለ፣ ብደረጅኡ ዝተኸፍለ ዳይሬክተር የለ፣ ብደረጅኡ ዝተኸፍለ ካሜራ፣ ወላ ሓደ ዝተኸፍለ የለ። ኣይተኸፍሉን ኩሎም። ኣፍራይ ወላ ሓንቲ ኩሎም ሲ ኩላትናስ ብባዶ ኢና ማለት እዩ። ግን ከምዚ እቲ ኢሉ ዝኾነ ሰብ ኢንተርቴን ክገብሮ ዝኽእል ነገራት ይደሊ እዩ። እሞ ድማ ደሓን ማለት ደሓን ክስታይ ደሎ፣ ደሓን ኣቀራርባ ዘለዎ ስራሕ እንተተረኺቡ ሲ ኩሉ ሰብ ይፈትዎ እዩ። ስለዚ እቶም ጸጋ ዘለዎም ሰባት ሕጂ እውን ኩሉ እዋን ከምዚ ኣጋጣሚ ኣብቲ ኤርትራ ዘሎ መቃብር ናይ እስላም እኮ ከምዚ ብክስታይ ኣብኡ ከሎ ጥራይ እዩ፣ ብዕረ ጥራይ እዩ ዝበቕሎ። ኣብዚ ናይ ክስታይ ናይ ካልእ መቃብራት ግን ዓበይቲ ካንሸሎታት መስቀል ገለምታት ገለ ይግበሩ። ስለዚ ሰብ ጥርሑ ይመፅእ ጥርሑ ይኸይድ። እንተኮይና እታ መስቀል እያ ክትወድቆ እታ ልዕሊ እዩ። ከምዚ ክሳብ ዝኾነ ሰብ ጸጋ እቶም ዘለዎም ሰባት እቶም ዓቕሚ ዘለዎም ንጥበብ ሽሞም ሒዙ መታን ክነብር ኣብ መቃብሮም መታን ክበፅሓሎም ንጥበብ ወፍሪ ክገብሩ በዚ ኣጋጣሚ ክላበዎም እደሊ እምበር ንወላ ሓደ ነገር ኣየጥፋእናን። እቲ ነጥፍኦ ካብ ዘይብልና ካብ ባዶ ናብ ባዶ ስለ ዝኾነ ጥራይ እዩ። ሓራይ ሓቢቢ ክንቅጽላ ኢና ዛዕላል። ሓባይብና ናብ ዝኾነ ከይትኸዱ፣ ምስ ክብሮም ቀጻሊ እዩ ዘሎ ዛዕላል።